ኣብ ሃገረ ጥልያን ብሰንኪ ኮሮና ቫይረስ ብዝሒ ቁጽሪ ዝሞቱ ይውስኽ ከም ዘሎ ተሓቢሩ። ኣይፎን ሞባይል ዝውንን ብኣፕል ዝፍለጥ ትካል ናብ ዘይተኣደነ ዕዳ ከም ዝተሸመ ተገሊጹ። ዕዙዝ ሰላምታና ንዓኹም ይኹን ዝኸበርኩም ተኸታተልቲ ዜና ኣልኮምፒስ። ሎሚ ረቡዕ 4 መጋቢት ናይ 2020 እዩ። ሰናይ ምክትታል ክኾነልኩም እንዳተመነና ብኣርእስቱ ብምቕዳም ነዚ ዕለት ዝተዳለወ ዜናዊ መሰናዶና ንምክትታል ዝዕድመኩም ሳሙኤል ሓጎሴ። ናብ ዝርዝራቱ። ኣብ ሃገር ጥልያን ብሰንኪ ኮሮና ቫይረስ ብዝሒ ቁጽሪ ዝሞቱ ይውስኽ ከም ዘሎ ተሓቢሩ። ሰሉስ ኣብ ዝወፀ ጸብጻብ መንግስቲ ጥልያን ክሳብ ሕጂ ኣስታት 80 ዜጋታት ህይወቶም ከም ዝሰኣኑ ገሊጹ። እዚ ይኹን ደኣ እምበር ሚኒስትሪ ጉዳያት ወጻኢ ሽወደን ልክዕ ከም ናይ መገሻታት ቻይናን ከባቢያን ዝኾነ ይኹን ካብን ናብን ዝኸይድ ምንቅስቓሳት ደው ብዘይምባሉ ከየገረመና ኣይተረፈን ክብሉ ተንተንቲ እዚ ጉዳይ ይሕብሩ። ነዚ ጉዳይ እዚ ብትዕዝብቲ ብምውሳድ ወከልቲ ህዝባዊ ጥዕና ኣብ ዝሃብዎ ጋዜጣዊ መግለጺ ምስ ጥልያን ካብን ናብን ዝግበር ጉዕዞታት ዝኽልክል ኩነት ጌና ኣይተበጽሐን ክብሉ ተሰሚዖም። ጥልያን ክሳብ ሕጂ ኣብ ዝተገብረ ጥዕናዊ ጸብጻብ ካብ ዜጋታታ 2500 ብመልከፍቲ ኮሮና ቫይረስ ግዳይ ምዃኖም ወከልቲ ሬድዮ ሽወደን ወሲኾም ገሊጾም። ብኣፕል ዝፍለጥ ኣብ ዕቤት ቴክኖሎጂ ማለት ኣይቲ ዓብዪ ቦታ ዘለዎ ትካል ናብ ዘይተኣደነ ዕዳ ከም ዝተሸመ ተገሊጹ። ኣብ ኣሜሪካ ዝርከብ ላዕለዋይ ቤት ፍርዲ ኣብ ዝተኣከበ መጋባእያ እዚ ኮነ ኢልኩም ንጥፈታት ናይ ዓማዊል ቴሌፎናት ማለት ኣይፎን ዝውንኑ ሰባት ኣዛሕቲልኩም ብዝብል ክሲ ዝቐረቦም ትካል ልዕሊ 4.7 ሚልዮን ናይ ሽወደን ክሮነር ክኸፍሉ ምዃኖም ዝንገር ዘሎ። እዚ ይኹን ደኣ እምበር ብመሰረት ተጠቀምቲ እቲ ዕዳ ናብ 500 ሚልዮን ዶላር ክብ ክብል ግምት ኣሎ ክብል ኣገልግሎት ዜና ሮይተርስ ሓቢሩ። ኣስታት 50 ሰባት ብሰንኪ ምብካል መግቢ ናብ ዝተፈላለዩ ውሽጣዊ ሕማማት ግዳያት ምዃኖም ተገሊጹ። እዚ ኣብ ከተማ ኤረብሩ ዘጋጠመ መልከፍቲ ኣብ ሓደ ፓስቲቸርያ መሸጣ ምቁር መግቢ ኣብ ዘጋጠመ መግቢ ምብካል ኮይኑ ኣብ ሰባት ነዊሕ ሰዓታት ዝወሰደ ከም ቅርጸትን ውፅኣትን ዝኣመሰሉ ሕማማት ኣኸቲሉሎም ኣሎ ክትብል ሬድዮ ሽወደን ተዛሪባ። ላዕለዋይ ወኪል ሕብረተሰባዊ መግብታት ሃልስትሮም ምስ ሬድዮ ሽወደን ኣብ ዝገበሮ ዕላል እቲ ብከላ መግቢ ክውን ምዃኑ እኳ እንተበጻሕናዮ ምኽንያቱ ክንበጽሕ ግን ኣይተኻእለናን ክብል ተሰሚዑ። ኣብ መወዳእታ እቲ ማናጀር ምስ ዝምልከቶም ኣካላት ምኽንያት ዘጋጠመ ብከላ ንምፍላጥ እንዳጸዓሩ ተወሳኺ ሓገዛት ይሓቱ ምህላዎም ገሊጹ። ስዌድ ባንክ ኣብ ውሽጣዊ ንጥፈታቱ ዝተፈጥረ ቴክኒካዊ ምምዝባላት መፍትሒ ንምርካብ ይጽዕር ከም ዘሎ ገሊጹ። ከም ዝፍለጥ ንተገልገልትን ዓማዊልን ኣብ ብዙሕ እዋናት ኣብ ምኽፋል ኤሌክትሮኒካዊ ገንዘባዊ ኣገልግሎታት ዝዕንቅፍ ጸገማት ከም ዝጸንሐ ሰሚዕናዮን ኣስተውዒልናሉን ኣለና። ነዚ ጽንሓለይ ዘይበሃሎ ጸገማት ንምፍታሕ ለይትን ቀትርን ብምጽዓር ንዓማዊልና ክንክሕስ ብዘለና ዓቕሚ ንቃለስ ኣለና ክትብል ላዕለዋይ ወክልና ስልጣን ኣብ ሽወደን እትውንን ቻሪና ሰርነሉንድ ንኣገልግሎት ዜና ሽወደን ሓቢራ። እታ ወኪል ኣብ ዘስምዓቶ ጋዜጣዊ መግለጺ ንጻዕርታትና ቆላሕታ ብምግባር እዚ ሽግር ዘኽትመሉ መኣስ ብልክዕ ዘይንፈልጥ ብምዃንና ንተገልገልቲ ክንሕብር ኣይተኻእለናን። ነዚ ተሪፎም ዘለዉ ዓማዊልና ብትዕግስቲ ክጽበዩና ንላቦ ክትብል ንመራኸቢ ብዙሃን ኣብ ዝሰደደቶ ጽሑፋት ክፍለጥ ተኻኢሉ። ዝኸበርኩም ሰዓብቲ ዜና ኣልኮምፒስ ንሎሚ ንዓኹም ዝበልናዮም ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዓርቢ ብኻልእ ዜናዊ ትሕዝቶ ክሳብ ንራኸብ ኩሉ ሰናይ ዘበለን እናተመናና ንፈናወኩም። ሰላም።